ኣይትቀየምኒ ኣብታ ኣጋና ምሸት ኣራርቦ ፀሓይ ስራሓ ወዲኣ ንወርሒ ክትገድፈላ ዝደለየት ክትመስል ቀያሕ ሕብሪ ለቢሳ ብወገን ምዕራብ እንዳዓረበት ኣብ ጀርዲነይ ውዕለ ናብታ ሰለማዊት ቤተይን ማሙቕ በዓልቲ ቤተይን እንዳኣተኹ ከለኹ ኣብ መንገደይ ካብ ንእስነትና ቅድመ ናተይ ዝብላ ሰበይቲ መሓዘይ ትፈትወኒ ዝነበረት ጎርዞ ኣነ ምስ ተመርዓኹ ቅቢፃትኒ ነቶም መዓልታዊ ጓልኩም ሃቡና እንዳበሉ ዝልምንዎም ዝነበሩ ኣብ ጎደባ ዓድና ዝርከቡ ንኽትመርዖ ወሲና ተመሪዓ ካብ ዓድና ዝወፀት ሰገን ከም ስማ ነዋሕን ቆማትን ኣብ ዓድና ብቑመት ተዳርጋ ዘይብላ መልክዓ እውን መልክዕቲ እያ እንተኾነ ግን ጠባይ ዘይነበራ ናብ እንዳ ዓለቦኣ ንሰብኣያ ገዲፋ ክትበፅሕ ኢላ እያ መፅያ ኣብ መንገደይ ሃንደበት ጎፍ ትብለኒ ኣነ ድማ ካብ ዓድና ተመሪዓ ካብ ትኸይድ ርእያ ስለ ዘይፈልጥ ሰንቢደ ኣትሰገን ኣለኽዲ ክዳኣ ካን በቃ ተመርዕዋ ኣቢልክ ምስ ከድክስ እዛ ዓድና ከምዛ ሓመድ ቅሒምክ እዚ ዓበኽላ ክሕዳ ኣቢልክያ ጠሊምክያ ከመይ ኣለኽኸ ዓዲ ሕማኺ ተሰማሚዕኪ ዝመስል በልክዋ ሰገን ከምዘይ ጣዕማ ክትነግረኒ ደልያ ብምጉርምራም ክላእ ኣታ ዓቕቢት እንታ ኽጥዕመና ኢልክያ ኢኻ ዓድና ይጥዑም ነይሩ እንታይ እሞ ዓብስ እቶም ንፈትወኩም ዝነበርና በዚ መፅአን ዘይበልናያን በጓ ኣቢለን መንጢለናና ሽላሎ ቆሊባ ዝብል ብሂልናይ ኣቦታትና ኣቐዲምና ኸይንጥቀመሉ ዘንጊዕና እናበለት ሕፍረት ዘይብሉ ኣዝያ ትፈትወኒ ከም ዝነበረት ኣጊራ ነጊራትኒ ኣነ ድማ ለባም ደይኽፃወት ደልየስ ወላ ንሰገን ከረጋግእ ከይተረዳእኒ ክምዕዳ ጀሚረ ሰገን ሓፍተይ ከምኡ ትበሊ ወዲ ሰብ ኣብ ዓለም ከም ቃሕትኡ ክነብር ኣይተፈቐደሉን ኩሉ ግዜ ከዓ ከምቲ ንሕና ንደልዮ ዘይኮነስ ከምቲ እግዚኣብሔር ዝሓስበልና ኢና ንነብር ትምኒታት ደቂ ሰባት መወዳእታ ስለ ዘይብሉ ብተመስገን ኢኻ ዕግት ተብሎ እምበር ኣሕ ከምዚ እኮ ዝደሊ ነይረ ኣሕ ከምዚ እኮ ዝሓስብ ነይረ እንዳበልካ ተማርር እንተኾንካ ነቲ ትደልዮ ኣይትረኽቦን ኢኻ ነቲ ዝረኸብካዮ እውን ብኡንኡ ኢኻ ትስእኖ ስለዚ ሰገን ሓፍተይ ተመስገን ምባል የድልየና ኣሎ ክብላን ሰገን ኩሉ እቲ ክብላ ፀናሕኹ ግዲ ከይገበረትሉ ምጭቃይ እንከለኹ ጥምጥም ኢላ ሓቂፋ ኣብ ከናፈረይ ሰዓመትኒ ሰገን እንታይ ትገብሪ ኣለኺ ኢለ ክዛረባ ደልየ ነይረ ሰገን ግን ኣጢቓተለይ ግዲ ነይራ ክዛረብ ከምዘይክእል ጌራ ከናፈረይ ምስ ከንፈራ ኣላጊባ ኣብ ገለ ዘለዎ ፈንጠርጠር ኢልካ ክትወፆ ዘይትኽእል ስምዒት ሸሚማትኒ ተዓኒደ ዝነበርኩ ከም ብሓድሽ ነቂሐ ኣካላት ሰገን ማንም ሓላፊ መንገዲ ዝምነዮ ከም ዝነበረ ይፈልጥ እየ ኣብዛ ሰዓት እዚኣ ድማ ኣነ ባዕለይ ናይ በይነይ ዋኒነይ ገይረዮ ጥንቀላዕላዕ ክብለሉ ተፈቒድኒ ምህላው ብስምዒት እምበር ብርድኢ ዘይኮነ ባታ ተሰሚዕኒ ኣእዳወይ ብየማንን ብፀጋምን ሕሊፈ ንሰገን ብዓንዲ ሕቋኣ ጀሚረ ናብ መቕመጫኣ ገፀይ እንዳወረድኩ ክድህስሳ መጀመርኩ ኣእዳው ሰገን ሓይሊ ብዝተሓወሶ ኣትሪራ ንነብሰይ ናብ ኣካላታ ክትፀጋዓኒ ጀመረት ብኡቢልና ኣይኮነን ክንቆፃፀሮም ኣበይ ከም ዘለና ክንፈልጥ ኣብ ዘይንኽእለሉ ስምዒት ወዲቕና ካብቲ ዝነበርናዮ ቦታ ናብ ሓደ ኸውሊ ሰብ ዘይርኦ ዕሙቕ ዝበለ ቦታ ወሪድና ኣካለይን ኣካላታን ተራኺቦም ደኺምና ስምዒትና እውን ኣብ መዕለቢኡ በፂሑ ምስ ነፈሰልና ብግብረይ ኣብ ዝኣትዎ ጠፊእኒ ንሰገን ኣትሰገን እንታይና ጌርና ብሓቂ ተጋጊና ኢና በጃ ክስተርኒ እዚ ተግባር እዚ ማሙቆይ ከይትሰምዖ በጃ ክንሰታተር ኢለ ብናይ ደቃይቕ ስምዒታተይ ሰኣን ምቁፅፃረይ ዕድመይ ሙሉእ እንዳፈራሕኩ ዝነብረሉ ተግባር ፈፂመ ንሰገን ክመሳሰል ጀሚረ ሰገን ከማይ በዓልቲ ሓዳርያ እሞ ንሳ ሰብኣያ ከይሰምዖ ኣነ ድማ እቲ ሓቀኛ ስማ ማሙቀይ ንዓይ እውን ማሙቆይ ዝኾነት በዓልቲ ቤተይ ከይትሰምዖ ክልቴና ክንሰታተር ኢለ ዝሓሰብኮ እዩ እንተኾነ ግን ሰገን ነቲ ብሕግን ብስርዓትን ዝተመርዓወቶ ሰብኣያ ከምዘይትደልዮ ስጋ እምበር ልባ ምስኡ ከምዘየለ ኣረዳእትኒ እንታይ ዝበሃል ስጋኣ ምሳይ ልባ ግን ምስ ደበሳይ ኮይንኒ ሰገን ንዓይ ኮነ ኢላ ከምዘሰሓተትኒ ሽዑ ተረዲእኒ ዝገብሮ ኣማራፂ ስለ ዘይነበረኒ ንሰገን ኣብቲ ቦታ ገዲፍያ
ናብ በዓልቲ ቤት ያምራሕኹ ማሙቆይ እንታይ ደኣሎ ዘይኣመሉ ኣምሲላ ክትጽበየኒ ጸኒሓ ገዛይ እቱ ምስ በልኩ ሕቑፍ ኣቢላ ክትስዕመኒ ጨና ናይ ጓል ኣብ ኣፍንጫ ደበኺልዋ እዋ ዕቑቢት ኣበይ ዲኻ ምሲኻ ሓተተትኒ ስንብድ ኢለ ቃላተይ ምጥርናፍ ክሳብ ዝስእኖም ኮይነ ኣብ ጀርዲኔ ይህ እንታይ ኮንክ ዲኺ ብምባል ንሑታኣ መልሲ ሂበ እንታይ ከም ዝኾነት ንኽፈልጥ ሕቶ ሓተትክዋ ማሙቆይ ብሓንሳብ ስምዒታታ ክቀያየሩ ጀሚሮም ሓቂ ንገረኒ ምስ መን ኢኻ ጸኒሕኻ ነብሰይ እኮ ክነግረኒ ምስ እዩ እንታይ ኮይነ ደኣ ዘይኣመለይ ፍርሕ ዝብል ዘለኹ ክብል ከም ዘየምሰኹ ደኣ ለካ ሰብኣየሲ ክዝሙ ይምስዩ ዕቑቢት ኣበይን ምስ መን ኢኻ ምሲኻ ሓቂ ንገረኒ ሓዳርና ክትቅጽል ትደልዮ እንተኾንካ ሓቂ ንገረኒ ዘይትነግረኒ እንተኾንካ ግን ስድራ ይጽዋዓለይ ሓዳር ኣየድልየንን እዩ ብምባል ኣብ ሓያል ወጥሪ ኣእትወትኒ ወላ እቲ ሓቂ ክነግራ እንተደለኹ ግን ከዓ ግብረይ ሕፊርኒ ብዝጀመርኮ ብሓሰብ ዝውዳእለይ መሲልኒ ብፍጹም ኣብ ጀርዲን የምሴ ኢለ ቕበጽክዋ ማሙቆይ ደሓን ሓቂ እኮ ተቐቢራ ይተርፍንያ ብመዓልታ ክትወፅያ ምስ ወጸት ግን ኣብ ተኣትዎ ከይጠፍኣካ ብምባል ሸለል ከም ዝበለተኒ ነጊራትኒ ውሽጠይ ድማ ብሓጎስ ተሰራሰረ ማሙቆይ ኣብ ልዕለይ እምነት ኣጉዲላ ሓዳርና በብቕሩብ ሰላሙ ክሃድም ጀሚሩ ወግሐ ጸብሐ በቲ ዝገበርክዎ ተግባር ክትወቕሰኒ ጀሚራ ማሙቆይ ኢለ ክጥብረላ ወላ እንተደለኹ ቅቡጥ ጥረተይ መሊሱ የናድዳ ንዘረባይ ብሕርቃን ትምልሰለይ ምስ ነብሰይ እንዳተባኣስኩ ወዲ ሰብ ንሕማቕ መዓልቲ የለኹላ እንተዘይልዋ ህይወቱ ሙሉእ ኣብ ስቓይ ዝነብር ፍራሕ ነድዩ ኣትዋ ድዩ ዝበሃል ብሂል ኣቦታትና እታ መዓልቲ እቲኣ ንሰገን ግደፍኒ ኢለ ናብ ማሙቆይ እንተዝመጽእ እኮ እዚ ሕጂ ረኺበየ ዘለኹ ኣይምረኸብክዎን እወ ኣነ ዕቑቢት እናበልኩ ምስ ነብሰይ እንዳተባኣስኩ ክነብር ተፈሪደ ናይ ሰገን ምፍታውሲ ብኻ እባ ተሪፍኒ ብኻ ዘረባድኻ እባ ኾይንኒ ሰገን ፈታዊት ተመሲላ ኣብ ህይወተይ ዳግማይ ክትጽግኖ ዘይክእል እምነት ማሙቆይ እባ ሃደሽደሽ ኣበለቶ እምነት ዘይብሉ ሓዳር መዋእል ቀጻልነት ከም ዘይብሉ ይፈልጥ ስለ ዝነበርኩ ድቃስ ሓሪሙኒ ወግሐ ጸብሐ ንሰገን ምኽሳስ ኮይኑ ቀለበይ ኣቲ ሰገን እንታይ ኮን በዲለኪ ብናይ ውስናት ደቃይቕ ኣብ ህይወተይ ከቢድ ዕንወት ፈጢርክለይ ናብ ዓዲ ሰብኣይ ክስተዓዘርኪ ኢለና ኸሰስክዋ እቲ ኣብ ክልቴና ጥራይ ተዓቢጡ ዘሎ ዝበልክዎ ምስጢር ድማ በታ ናይ ስሕተት መዓልቲ ከምዚ ኸማይ ኣብ ጀርዲን ውዒሉ ንገዛ እንዳኣተወ ንሰገን በዓል ቤታ ወዶምኡ ዝኾኖ ኣብ ዓድና ዝነብር ስምዖን ዝበሃል መንእሰይ ርኢና ከም ዘይረኣየና ኮይኑ ንገዝኡ ድሕሪ ምኻዱ ንሰብኣይ ሰገን ሰበይትኻ ምስ ዕቑቢት ክትዝሙር እያ ብዓይነይ እሞ ዘይተደለየ ሕማም ከይተምጻልካ ኣዝኻ ተጠንቀቐላ ኢሉ ንወደክኡ ዝጠቕሞ መሲልዎ ነጊርዎ እዩ እሞ ሰብኣይ ሰገን ድማ ስምዒታቱ ምቁጽጻር ስኢንዎ ንሰገን ኣብ ማእኸል ገዝኡ ብመተርኣስ ኣቢሱ ቀቲልዋ መርዱእ ሞታ ድማ ጠበልበል እንዳበለ ናብ ስድራኣ ናብ ዓድና መጺኡ ነዚ መርድእ ናይ ሰገን ምስ ሰማዕኹ የእሙረይ ትኽክል ክሓስብ ኣይከኣለን በቃ ብልቢ ሓዚነ ካብኡ ዝኸፍእ ድማ ጠንቂ ሞታ ዕቑቢት እዩ በዓል ቤታ ምስ ዕቑቢት ከም ዝበዓለገት ሰሚዕ እዩ ስምዒታቱ ክቋጻጸሮም ብዘይምኽኣሉ ኣብ ልዕለይ እምበኣር ክትዝምው ደሊኺ ኢኺ 10 ግዜ ናብ እንዳ ዓለቦይ ክኸይድ ትብልኒ ዝነበርኪ ኢሉ ቀቲልዋ ምስ ተባህለ እቲ ጠንቂ ኣነ ምዃነይ ተፈሊጡ ፖሊስ እውን ተሓቢሮም ማሙቆይ ብስባደ ካብ ዝፈርሕኽዎ ዘይወጻኹ ኢላ ንብረታ ጠራኒፋ ብንቡር ከም ዘየምጻኽዋ ንቡር ዘይብሉ ኣብ ገዛይ ገዲፋትኒ ናብ ስድራኣ ተዓዘረት ዓድና ድማ ኩሎም ንቕተሎ ኣብ ልዕሊ በዓልቲ ሓዳር ዘሚዩ ብሰንኪ ህይወት ጓልና ጠፊኡ ኣብ ዓድና ከምዚ ኸይልመድ ምእንቲ ንኻልኦት እውን መምሃሪ ክኸውን ብኢድና ንቕተሎ ኢሎም ምስ ተላዕሉ ነብሰይ ኣይትምቲ ኢልዋ ፖሊስ ደቀ መሓረ መጺኦም ካብ ገዛይ ብፌሮ ኣሲሮም ኣብ ሓደ ዓይንኻ ዘንቆረካ ዘይትርእየሉ ቤት ማእሰርቲ ኣሲሮምኒ
بني حانت دقيق سمعتاتي زي مقصصاري هيوتي ملو زرمو خوينو تبالاشو اب اسر بيت بزي فرن خسر مستقتالن طنقن حد خوينا ننبر علنا ناي قريتا محصنتا نما مقي تبصحخنا بخي كابتا صباب اسر بيت ما مقي كيما كنت هلوي يذكرك لخو ما مقي اندابولكي اوي سان سمعتاتي غتا ابيله نابخ ممصا نهلكي عين اخي عين نفسي نبيني غدا حدا رخما مقي تقيمني فتي كونكون سمعتاتي يحيلني ابلع لي خي خزمو معس حساب نيرني انت خنجن سيطان ابسب حديرو اسحيتني بني حنت دقيق جيجا من باركور كحني حدا رخما مقي بجخي تقيمني تفصم